ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 4 ጥሪ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣህጉራዊ ዋዕላ መጽናዕታት ኤርትራ 2025 ሎሚ ኣብ ሆቴል ኣስመራ ፓላስ ተኸፊቱ። ኣብ ዞባ ደቡብ ብያታዊ ትልሂትን ሙዚቃን ዝሰልጠኑ ስነ ጥበበኛታት ተመሪቖም። ማእከላይ ባይቶ ሃገራዊ ማሕበር ጽሙማን ኤርትራ ገምጋም ትግባረ መደባት 2024 ኣካይዱ። ሚኒስተር ጉዳያት ወጻኢ ቻይና ኣብ ኣርባዕተ ሃገራት ኣፍሪቃ ዑደት ክፍጽም ምዃኑ ተገሊጹ። ቱርኪ ኣብ 2024 ልዕሊ 260 ቢልዮን ዶላር ዝግመት ሰደድ ፍርያት ሕርሻን መሳንዕን ከም ዝገበረት ሓቢራ። ድምር ጸጋታት 500 ሃብታማት ዓለም ልዕሊ 10 ትሪልዮን ዶላር ከም ዝበጽሐ ተቓሊሑ። ዝርዝር ዜና። ንሰለስተ መዓልታት ዝቕጽል ኣህጉራዊ ዋዕላ መጽናዕታት ኤርትራ 2025 ሎሚ ኣብ ሆቴል ኣስመራ ፓላስ ብወግዒ ተኸፊቱ። ነቲ መኽፈቲ ስነ ስርዓት ዝተኸታተለት ጋዜጠኛ ዳናይት ገብረ ህይወት ዘዳለወቶ ጸብጸብ ኣሎ፣ ይስዕብ። ኣብዚ ብቕልጡፍ ዝራቐቕ ዘሎ ግሎባዊ ስርዓት፣ መጽናዕትን ምርምርን ካብ ቀንዲ መሳርሒታት ዘላቒ ልምዓት እዩ። ኣብ ምምዕባል ንዝርከባ ሃገራት ድማ ዝያዳ ኣገዳሲ እዩ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ ሎሚ 4 ጥሪ ዝተኸፍተ ኣህጉራዊ ዋዕላ መጽናዕትታት ኤርትራ እምበኣር፣ ኣብዚ መዳይ እዚ ዝህልዎ ተራ ርእሰ ግሉጽ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025፣ ኣህጉራውን ዞባውን ምትሕግጋዝ ንዘላቒ ልምዓት ኣብ ትሕቲ ዝብል ቴማ፣ ሎሚ ቀዳም 4 ጥሪ ኣብ ሰዓታት ቅድሚ ቀትሪ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብቲ መኽፈቲ ስነ ስርዓት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ኣምባሳደራትን ካልኦት ዲፕሎማሰኛታትን፣ ሓለፍቲ ኣካላት ቤት ጽሕፈት ሕቡራት ሃገራት ኣብ ኤርትራ፣ ኤርትራውያንን ወጻእተኛታትን ክኢላታት፣ ከምኡ እውን ሞያውያንን ካልኦት ዕድመ ዝተገብረሎምን ተሳቲፎም ነይሮም። ኣደ መንበር ኣወሃዲት ኮሚቴ ኣህጉራዊ ዋዕላ መጽናዕትታት ኤርትራ 2025 ዶክተር ሓሊማ መሓመድ ኣብ ዘስምዓቶ ቃል፣ ቀንዲ መሰረት ምዕባለ ሃገራት ኣብ ትምህርትን መጽናዕትን ኣብ ዝገብርኦ ወፍሪ ከም ዝምርኮስ፣ እዚ ዋዕላ ድማ ኣገዳስነት መጽናዕቲ ብምግንዛብ ዝያዳ ንምስፍሑን ንምምዕባሉን፣ ከምኡ እውን ሓቀኛ ምስሊ ኤርትራን ተረኣ ኣብ ዞባዊ ሰላምን ርግኣትን ኣህጉራዊ ምትሕግጋዝን ንምጉላሕ ዝዓለመ ምዃኑ ሓቢራ። ሚኒስተር ዜና ኣቶ የማነ ገረመስቀል ብወገኑ፣ ኣህጉራዊ ዋዕላ መጽናዕትታት ኤርትራ 2025 በዞም ሎሚ ዓመት ተሓርዮም ቀሪቦም ዘለዉ መጽናዕታዊ ወረቓቕቲ ኣቢሉ፣ ነቲ ብዝተፈላለያ ዓበይቲ ማዕከናት ዜና ዓለም ንኣስታት 20 ዓመታት ከየባተኸ ኣንጻር ኤርትራ ዝካየድ ኣሉታዊ ዘመተ ንምእራም ቅኑዕ ኣንፈት ንምትሓዝን ኣበርክቶ ከም ዝህልዎ ኣረዲኡ። ኣብዚ ክሳብ 6 ጥሪ ዝቕጽል ዋዕላ፣ ኣብ ተፈጥሮኣውን ማሕበራውን ስነ ፍልጠት፣ ሕርሻን ባሕራዊ ጸጋታትን፣ ስነ ጥንትን ኣሃገራዊ ውርሻን፣ ዕድላትን ብድሆታትን ዲያስፖራ፣ ቁጠባን ምዕባለን፣ ኣከባብን ክሊማዊ ለውጥን፣ ቋንቋን ስነ ቋንቋን፣ ሕጊ፣ ሕክምናን ስነ ፍልጠት ጥዕናን፣ ፖለቲካን ዞባውን ኣህጉራውን ጉዳያት፣ ስነ ፍልጠትን ቴክኖሎጂን፣ ከምኡ እውን ኣብ ኣፋዊ ግጥምን ስነ ሙዚቃን ዝርከብዎም 154 መጽናዕታዊ ወረቓቕቲ ክቐርቡ እዮም። ኣስታት 70 ሚእታዊት ናይቶም ድሮ ዝቐርቡ ዘለዉ መጽናዕታዊ ወረቓቕቲ ኣብ ውሽጥን ወጻእን ብዝነብሩ ኤርትራውያን ሞያውያንን ክኢላታትን ዝተዳለወ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025 ሓፈሻዊ ኣኼባታት፣ ጉጅለኣዊ ዘተ፣ ሓባራዊ ዘተ፣ ዓውደ መጽናዕትታት፣ ሲምፖዚዩማት፣ ስእላዊ ምርኢት፣ ንዝጭበጥን ረቂቕን ባህላዊ ውርሻታት ኤርትራ ዘንጸባርቕ ባህላዊ ምርኢትን ዘጠቓለለ ኮይኑ፣ ካብ ጀርመን፣ ኢጣልያ፣ ዓዲ እንግሊዝ፣ ህዝባዊት ሪፓብሊክ ቻይና፣ ፈደረሽን ሩስያ፣ ሃንጋሪ፣ ህንዲ፣ ግብጺ፣ ኡጋንዳ፣ ሶማልያ፣ ኪዩባ፣ ሕቡራት መንግስታት ኣሜሪካን ካናዳን ካልኦትን ዝመጹ ምሁራት፣ ክኢላታትን ተመራመርትን ይሳተፍዎ ኣለዉ። ዶክተር ሓሊማ መሓመድ ንኤሪና ኣብ ዝሃበቶ ሓበሬታ፣ ብርክት ዝበሉ ምሁራትን ክኢላታትን ብዛዕባ ኤርትራ ዘተኮረ መጽናዕትታት ንምክያድ ዘለዎም ድሌትን ተበግሶን እናዓበየ ብምምጽኡ፣ ምውዳብ ናይቲ ዋዕላ እዋናውን ኣገዳስን ከም ዝኾነ ጠቒሳ፣ ዝቐርቡ ሓሳባት፣ ኣረኣእያታትን ኣብነታትን ብኽፉት ክዝረበሎም ምዃኑ ኣረዲኣ። ኣብ ዝተፈላለየ ዓውድታት ናይ ትምህርቲ ዘሎ፣ እቲ ናይ ብሓቂ ኤርትራ እንታይ ትመስል ንምፍላጥ እዩ። ምኽንያቱ ዝበዝሐ ግዜ ብዛዕባ ኤርትራ ዝጽሕፉ ኤርትራውያን ዘይኮኑ እዮም። ብዛዕባ ኤርትራ ዝጽሕፉ ንኤርትራ ዘይፈልጡ እዮም። እቲ ዝጽሓፍ ኣብ ደገ ንሪኦ ኸኣ ንኤርትራ ዘይገልጽ እዩ። ስለዚ ሓደ ካብቲ ቀንዲ ዕላማ ናይዚ ናይ ብሓቂ ኤርትራ እንታይ እያ ትመስል፣ ኤርትራ ኣብ ትምህርቲ እንታይ ትመስል፣ ኤርትራ ኣብ ቁጠባ እንታይ ትመስል፣ ኤርትራ ኣብ ሰብኣዊ መሰላት እንታይ ትመስል፣ ናይ ብሓቂ ነቲ ኩነታት እዚ ኣብ ውሽጢ ኤርትራ ኮይኖም ኤርትራውያን ክኾኑ ይኽእሉ፣ ወጻእተኛታት ክኾኑ ይኽእሉ፣ ነቲ ባይታ ናይ ብሓቂ ኣብ ኤርትራ መጺኦም ብሳይንቲፊካል ዝኾነ ማለት ብስነ ፍልጠታዊ ዝኾነ መጽናዕቲ ተጠቒሞም እቲ ኩንነት ክገልጹ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025 ብኤርትራውያን ካብ ውሽጢ ሃገርን ወጻእን ከምኡውን ወጻእተኛታት ክኢላታትን ምሁራትን ኣብ ዝተፈላለየ ዓውዲ ዘተኮረ መጽናዕቲ ወረቓቕቲ ክሳብ ሰኑይ 6 ጥሪ ክቐርብ ክቕኒ እዩ። ንሕና እውን ዜናዊ ሸፈነና ቀጻሊ እዩ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት። ዳናይት ገብረሂወት ካብ ሆቴል ኣስመራ ፓላስ። ህግደፍ ዞባ ጋሽ ባርካ ትግባረ መደባት 2024 ብምግምጋም ኣብ ውጥን ስራሕ 2025 ዘትዩ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ቤት ጽሕፈት ህግደፍ ዞባ ጋሽ ባርካ ብ2 ጥሪ ኣብ ባረንቱ ኣብ ዘቕንዖ ኣኼባ ምስ መሓውራት ምምሕዳርን ካልኦት ኣካላት መንግስትን ተወሃሂዱ ኣብ 2024 ንዘተግበሮ ንጥፈታት ብምግምጋም ኣብ ውጥን ስራሕ 2025 ዘትዩ። ጸሓፊ ህግደፍ ኣብቲ ዞባ ኣምባሳደር መሓሙድ ዓሊ ጃብራ ኣብ 2024 ክሳብ ምምሕዳራት ከባብን ዓድታትን ዝወርድ ኣወዳድባ ብምትእትታው ህዝብን ሲቪል ሰራሕተኛታት መንግስትን በብዝጥዕም ኣገባብ ተወዲቦም ኣብ ምድንፋዕ ድሕነታውን ልምዓታውን መደባት እጃሞም ዘበርክትሉ ባይታ ንምፍጣር ብዝተሰላሰለ ዕማም ኣብ ቁጽርን ስፍሓትን ውዳቤታትን ዝተተግበሩ መደባትን ዕቤት ከም እተመዝገበ ኣብሪሁ። ሓለፍቲ ውድባዊ፣ ፖለቲካውን ምምሕዳራውን ጉዳያት ከምኡውን ጸሓፍቲ ህግደፍ ኣብ ንኡስ ዞባታት ኣብ ዘቕረብዎ ጸብጻባት ኣብ መብዛሕትኡ ከባቢታት ዘይምጥርናፍ ዓድታትን ሽግር መጓዓዝያን ኣሉታዊ ተጽዕኖ እኳ እንተነበሮ፣ ሳላ ልዑል ውህደትን ተወፋይነትን ዝበዝሑ ካብቶም ዝተወጠኑ መደባት ከም እተዓሙ ሓቢሮም። ብዘይካዚ ህዝብን ሲቪል ሰራሕተኛታት መንግስትን ንስድራ ስውኣትን ጽጉማት ወገናት ገንዘባውን ዓይነታውን ኣበርክቶ ከም ዝገበሩ፣ ኣድማዒ ንጥፈታት ምዕቃብ ሓመድን ማይን ከም እተተገበረ፣ ስልጠናታት በብደረጅኡ ከም እተዋህበ፣ ከምኡ እውን ፖለቲካውን ውድባውን ንቕሓት ዘዕብዩ ሰፋሕቲ ሴሚናራትን ኣኼባታትን ከም እተኻየዱ ክጠቅስ ከሎ፣ ኣብ 2025 ብዝለዓለ ክስርሓሎም ምዃኑ ተገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ኣብ ውድባውን ፖለቲካውን መዳያት ተመዝጊቡ ዘሎ ለውጢ ንዝተኻየደ ጻዕሪ ዘጉልሕን ኣብ ቀጻሊ ብዛዕባ ዝትግበሩ ዝእምት ከም ዝኾነ ብምጥቃስ፣ ብደረጃ ግንባር ዝወጹ መደባት ንምሕያል፣ ምስፋሕን ምድልዳልን ውዳቤታት ብዝለዓለ ክስርሓሉ ድሕሪ ምዝኽኻር፣ ኣብ ውዳቤታት ዝቐርብ ሕቶታት ብደረጃ ዞባን ንኡስ ዞባታትን እዋናዊ ምላሽ ክወሃቦ ኣተሓሳሲቡ። ኣብ ዞባ ደቡብ ብዙሕነት ትልሂታትን ያታዊ ህርመታትን ብዕምቆት ንምጽናዕን ንምስናድን ዝዓለመ ስልጠና ያታዊ ትልሂትን ሙዚቃን ተዋሂቡ። ወኪል ኤሪና ፊሊሞን ትካቦ ዘዳለዎ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ዞባ ደቡብ ን21 መዓልታት ብያታዊ ትልሂትን ሙዚቃን ዝሰልጠኑ 12 ደቂ ኣንስትዮ ዝርከብኦም 46 ስነ ጥበባውያን ብ2 ጥሪ ኣብ ከተማ መንደፈራ ተመሪቖም። እቲ ካብ 12 ንኡሳን ዞባታት ንዝመጹ ስነ ጥበባውያን ብግብርን ክለሰ ሓሳብን ዝተዋህበ ስልጠና፣ ዓውደ ትልሂታት ብሄራት ኤርትራ፣ ኣተኣላልያ ትልሂት ከምኡውን ቅኒት ያታዊ መሳርሒታት ሙዚቃ ዘጠቓለለ እዩ ነይሩ። ኣብቲ ኣጋጣሚ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ባህላውን ስነ ጥበባውን ንጥፈታት ንምምዕባል ዝካየድ ዘሎ መደባት ምዃኑ ብምጥቃስ፣ ቀንዲ ዕላምኡ ኣብቲ ዞባ ዝርከብ ብዙሕነት ትልሂታትን ያታዊ ህርመታትን ብዕምቆት ንምጽናዕን ንምስናድን ከም ዝኾነ ኣብሪሁ። ነቲ ስልጠና ዝሃበ ኣብ ኮሚሽን ባህልን ስፖርትን ክኢላ ትልሂትን ሙዚቃን ኣቶ ካሕሳይ ገብረሂወት፣ ሞያ ትልሂት ምስ ስነ ሰብ፣ ስነ ኣእምሮ፣ ታሪኽ፣ ከምኡውን ባህልን ማሕበራዊ መግለጺታትን ዝተኣሳሰር ክነሱ፣ እኹል መረዳእታ ካብ ዘይምርካብ ንዝተፈላለየ ብድሆታት ተቓሊዑ ምህላዉ ብምሕባር፣ ሰልጠንቲ ዝደለብዎ ተመክሮን ፍልጠትን ኣሳንዮም፣ መበቆል ትልሂታትና ብምርምርን መጽናዕትን ንምብርባርን ንምምዕባልን ተጊሆም ክሰርሑ ተላብዩ። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ባህሊ ብሓፈሻ፣ ትልሂትን ሙዚቃን ከኣ ብፍላይ ኣብ ውሽጢ ሕብረተሰብ ተኾስኪሱ ዝምዕብል ስነ ጥበባዊ ውርሻታት ስለ ዝኾነ፣ ያታዊ ትልሂታትና መበቆላውነቱ ሓልዩ ክምዕብልን ኣብቲ ዓውዲ ዝነጥፉ ሞያውያን ክስስኑን ንቑሕ ሓባራዊ ጻዕሪ ከም ዘድሊ ኣገንዚቡ። ኣብቲ ስነ ስርዓት ብሰልጠንቲ ዝተዳለወ ትልሂት ብሄራት ኤርትራን ምርኢት ያታዊ መሳርሒታት ሙዚቃን ንተሳተፍቲ ቀሪቡ። ማእከላይ ባይቶ ሃገራዊ ማሕበር ጽሙማን ኤርትራ ብ28 ታሕሳስ ኣብ ኣስመራ ገምጋም ትግባረ መደባት 2024 ኣካይዱ። ብመሰረት ዝቐረበ ጸብጻብ፣ ማሕበር ምስ ሚኒስትሪ ዕዮን ማሕበራዊ ድሕነትን፣ ሃማመተኤ፣ ከምኡውን ጨናፍር ዞባታትን ካልኦት መሻርኽትን ብምትሕብባር ንልዕሊ 600 ሰባት ናይ ቋንቋ ምልክት ስልጠና ከም ዝሃበ፣ ብስፌትን ቅዲ ክዳንን ንዝሰልጠኑ ኣባላት ናይ ስራሕ ዕድል ክረኽቡ ከም ዝሓገዘ፣ ኣብ ሰሜናዊ ቀይሕ ባሕሪ ናይ ምጥያስ መደባት ከም ዘካየደ፣ ከምኡውን ብመገዲ ሆስፒታል ኦሮታ ዝተማእከለ መሳርሒታት መስምዒ ንኣባላት ከም ዝተዓደለ ተሓቢሩ። ብተወሳኺ ንኣካየድትን ኣባላትን ማሕበር ምምሕዳራውን ሞያውን ስልጠናታት ክውደብ እንከሎ፣ ንቕሓት ሕብረተሰብ ኣብ ኩነታት ጽሙማን ኣተኣላልዩኡን ክብ ንምባል ጎስጓሳትን ኣስተምህሮታትን ከም ዝተዋህበ፣ ንጥፈታት ስፖርትን ባህልን ክብ ንምባል ድማ ሰፊሕ ስራሕ ከም ዝተሰርሐ ተገሊጹ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ኣብ ዝሃቦ መዛዘሚ ቃል፣ ውዳበ ማሕበር ክሳዕ ንኡስ ዞባታት ክዝርጋሕን ቋንቋ ምልክት ናብ መላእ ሕብረተሰብ ክባጻሕን ዝተጀመረ ስራሕ ድማ ብዕቱብ ክቕጽል ኣተሓሳሲቡ። ኣብ መወዳእታ ኣብ ናይ 5 ዓመት ውጥን ስራሕ ብሰፊሑ ተዘትዩን ናይ ትግባረ ኣገባባት ተሳኢሉን። ኣብ ንኡስ ዞባታት ዓዲ ዃላን ማይ ምነን ናይ ስልጣን ግዜኦም ንዘብቅዐ ኣመሓደርቲ ምምሕዳራት ከባብን ኣካየድቲ ስራሕን ንምትካእ ካብ 18 ክሳዕ 31 ታሕሳስ ምርጫ ተኻይዱ። ኣብቲ ልዑል ሱታፌ ህዝቢ ዝተረጋገጸሉ ምርጫ ኣብ 21 ምምሕዳራት ከባቢ ንኡስ ዞባ ዓዲ ዃላ 11 ደቂ ኣንስትዮ ዝርከብኦም 42 ኣመሓደርትን ኣካየድቲ ስራሕን ከምኡውን 106 ኣነባበርቲ ዓድን ኣከብቲ ግብርን ጥሪትን መሬትን ተመሪጾም። ግዜያዊ ኣመሓዳሪ እቲ ንኡስ ዞባ ኣቶ ተስፋይ ኣብርሃ ኣብ ዝሃቦ ሓበሬታ፣ ነበርቲ ንዘርኣይዎ ንቑሕ ተሳትፎ ብምምጓስ፣ እቶም ዝተመርጹ እምነት ንዘሕደረሎም ህዝቢ ብንጽህና ከገልግሉ ተላብዩ። ኣብ ንኡስ ዞባ ማይ ምነ ኣብ 16 ምምሕዳራት ከባቢ ኣብ ዝተኻየደ ተመሳሳሊ ምርጫ ድማ ን3 ዓመት ዘገልግሉ ኣመሓደርትን ኣካየድቲ ስራሕን ከም ዝተመርጹ ወኪል ኤሪና ሓቢራ። እቲ መደብ ኣብ ኩለን ምምሕዳራት ከባቢ ብጽፉፍ ከም ዝተሳለጠ ዝገለጸ ኣመሓዳሪ እቲ ንኡስ ዞባ ሌተናል ኮሎኔል ኣብርሃም ሃይለ፣ ህዝቢ ንዝመረጾም ኣመሓደርቲ ኣብ ጎኖም ኮይኑ ክተሓጋገዞም ጸዊዑ። ዝስዕብ ዜና ወጻኢ ዝኸበርኩም ተኸታተልትና ክትከታተሉና ደጊምና ብኽብሪ ንዕድም። ሚኒስተር ጉዳያት ወጻኢ ዋንግ ዩ ካብ 5 ክሳዕ 11 ጥሪ ኣብ ኣርባዕተ ሃገራት ኣፍሪቃ ዑደት ክፍጽም ምዃኑ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣፍሊጡ። ዕላማ እቲ ኣብ ናይጄርያ፣ ናሚብያ፣ ጫድን ዲሞክራሲያዊት ሪፓብሊክ ኮንጎን ዘካየዶ ዑደት ኣካል ናይቲ ዝምድና ቻይናን ሃገራት ኣፍሪቃን ንምምዕባል ዝካየድ ንጥፈታት ምዃኑ እቲ ሚኒስትሪ ሓቢሩ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብዚ ናይ ሓደ ሰሙን ዑደቱ ኣብ ቁጠባውን ንግዳውን ጽላታት ዘተኮረ ስምምዓት ክኽትም ትጽቢት ይግበረሉ። ብዘይካዚ ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ትግባረ ኣቐዲሙ ዝተበጽሐ ስምምዓት ክዘራረብ መደብ ከም ዘሎ ተገሊጹ። ኩሉ መዳያዊ ዝምድና ቻይናን ሃገራት ኣፍሪቃን እናደንፈዐ ይመጽእ ከም ዘሎ ጸብጻባት ይጠቕሱ። ቱርኪ ኣብ 2024 ልዕሊ 260 ቢልዮን ዶላር ዝግመት ሰደድ ፍርያት ሕርሻን መሳንዕን ከም ዝገበረት ፕሬዚደንት ጣይብ ኤርዶጋን ገሊጹ። እዚ ንግዳዊ ሰደድ ምስቲ ናይ 2023 ክነጻጸር እንከሎ ብ2.5 ሚእታዊት ከም ዝወስኽ ዝሓበረ ፕሬዚደንት ኤርዶጋን፣ ኣብ ቁጠባዊ ዕብየት ሃገሩ እወታዊ ተራ ከም ዝህልዎ ኣረዲኡ። ኣብታ ሃገር ኣብ ዝሓለፈ ዓመት መጠን ዝቕባበን ሽቕለት ኣልቦነትን እውን ካብቲ ቅድሚኡ ዝነበረ 5 ዓመታት ከም ዝነከየ ጸብጻባት ይሕብሩ። መንግስቲ ቱርኪ ንግዲ ብሓፈሻ፣ ሰደድ ድማ ብፍላይ ንምትብባዕ ኣብ 2025 ንነጋዶ ናይ ኣስታት 35 ቢልዮን ዶላር ደገፍ ከም ዝገብር ሓቢሩ ኣሎ። ኣብ 2024 ድምር ጸጋታት 500 ሃብታማት ዓለም ልዕሊ 10 ትሪልዮን ዶላር ከም ዝበጽሐ ጸብጻባት ሓቢሮም። እቲ ኣሃዝ ካብቲ ናይ ቅድሚኡ ዓመት ብኣስታት 2 ትሪልዮን ዶላር ከም ዝወሰኸ እቶም ጸብጻባት ይጠቕሱ። ውህሉል ሃብቲ ናይዞም 500 ሰባት ማዕረ ጠቕላላ ጃምላዊ እቶት ጀርመን፣ ጃፓንን ኣውስትራልያን ምዃኑ ዝሕብሩ ጸብጻባት፣ ሃብቲ ዓለም ኣብ ኢድ ውሑዳት ውልቀ ሰባት ወዲቑ ከም ዘሎ ዘነጽር ምዃኑ የረድኡ። ዝዓበየ ክፋል ናይቲ ሃብቲ ብወነንቲ ዓበይቲ ትካላት ቴክኖሎጂ ተገቢቱ ከም ዘሎ ድማ ኣብቲ ጸብጻብ ተጠቒሱ ኣሎ። ኣሜሪካ ዝበዝሑ ቢልዮነራት ዝርከብዋ ክትከውን ከላ፣ ህዝባዊት ሪፓብሊክ ቻይና ኣብ ካልኣይ፣ ሩስያ ድማ ኣብ ሓሙሻይ ደረጃ ተሰሪዐን ኣለዋ። ዝበዝሑ ካብቶም ሃብታማት ኣብ 15 ሃገራት ከም ዝርከቡ እዩ ዝጥቀስ። ባይቶ ጸጥታ ውድብ ሕቡራት ሃገራት ን2 ዓመታት ዝነጥፉ ሓሙሽተ ተወሰኽቲ ዘይቀወምቲ ኣባላት ጸንቢሩ። በዚ መሰረት ሶማልያ፣ ፓኪስታን፣ ፓናማ፣ ግሪክን ዴንማርክን ካብ 2025 ክሳብ 2026 ዘይቀወምቲ ኣባላት ናይቲ ባይቶ ኮይነን ከገልግላ እየን። ሓሙሽተን ሃገራት ዓለማዊ ቁጠባዊ፣ ዲፕሎማስያዊ፣ ጸጥታውን ክሊማውን ብድሆታት ንምምካት ከም ዝሰርሓ ሓቢረን ኣለዋ። ሓሙሽተ ካብተን ኣባላት ባይቶ ጸጥታ ቀወምቲ ክኾና እንከለዋ፣ ዝተረፈ 10 ግና ኣብ ነፍሲ ወከፍ 2 ዓመት ብሓደስቲ ዝትክኣ ዘይቀወምቲ ምዃነን ይፍለጥ። ባይቶ ጸጥታ ሕቡራት ሃገራት ምዕሩይነት ኣባላት ብዘውሕስ መገዲ ዳግማይ ክሕደስ ተደጋጋሚ ጻውዒት ክግበረሉ ምጽንሑ ጸብጻባት የረድኡ። ህዝባዊት ሪፓብሊክ ቻይና ናብ ዝተወሰኑ ትካላት ኣሜሪካ ክትገብሮ ዝጸንሐት ሰደድ ብዙሓዊ ኣገልግሎት ዘለዎ ፍርያት ደው ከም ዘበለቶ ኣፍሊጣ። እቲ ስጉምቲ ጸጥታዊ ድሕነት ሃገሩ ንምውሓስ ከም ዝተወስደ ዝጠቐሰ ሚኒስትሪ ንግዲ ቻይና፣ ን28 ኩባንያታት ኣሜሪካ ዘነጻጸረ ምዃኑ ኣረዲኡ። ቦይንግ፣ ሎክሂድ ማርቲንን ካብቶም ዝተኣገዱ ኩባንያታት ምዃኖም እቲ ሚኒስትሪ ወሲኹ ኣፍሊጡ ኣሎ። ቻይና ኣቐዲማ ናብ ደሴት ታይዋን ኣጽዋር ክሸጣ ከም ዝጸንሓን ዝኸሰሰተን ሓያሎ ኩባንያታት ኣጽዋር ኣሜሪካ በብእዋኑ ክትእግድ ምጽንሓ ኣይርሳዕን። መንግስቲ ኣሜሪካ እውን ኣብ ልዕሊ ትካላት ቴክኖሎጂ ቻይና እገዳታት ከጽድቕ ጸኒሑ ኣሎ። ቻይናን ኣሜሪካን ፍልልያተን ንምጽባብ ከካይድኦ ዝጸንሓ ዲፕሎማስያዊ ርክባት ዛጊት ዝጥቀስ ውጽኢት ከም ዘይተረኽቦ ይሕበር። መንግስቲ ቪየትናም ብሰንኪ ጽዑቕ ብከላ ኣየር ኣብ ርእሰ ከተማ ሃኖይን ከባቢኣን ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ስጉምቲ ዝተወስደ ብሰንኪ እቲ ክስተት ኣማኢት በረራታት ከም ዝተሰረዘን ካልእ ማሕበረ ቁጠባዊ ንጥፈታት ከም ዝተሰናኸለን ድሕሪ ምቅልሑ እዩ። ክኢላታት ጥዕና ቪየትናም ህዝቢ ጥዕንኡ ንምውሓስ ኣብ ዕለታዊ ምንቅስቓሳቱ ጥንቃቐ ከዘውትር ኣተሓሳሲቦም ኣለዉ። እቲ ብከላ ኣብ ዝሓለፈ 10 ዓመታት ኣብ ቪየትናም ካብ ዝተኸስተ እቲ ዝሓየለ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ ኣብ ህንዳዊት ከተማ ኒው ደልሂ ተኸሲቱ ብዘሎ ተመሳሳሊ ተርእዮ ብ3 ጥሪ ልዕሊ 200 በረራታት ክስረዝ እንከሎ፣ ዝበዝሐ ንጥፈታት እታ ከተማ ተሰናኺሉ ከም ዝወዓለ ካብቲ ከባቢ ዝተፈነወ ዜና ኣረዲኡ። ኒው ደልሂ ብደረጃ ዓለም ዝለዓለ መጠን ብከላ ኣየር ካብ ዝኽሰተለን ከተማታት ምዃና ዝፍለጥ እዩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ኣህጉራዊ ዋዕላ መጽናዕታት ኤርትራ 2025 ሎሚ ኣብ ሆቴል ኣስመራ ፓላስ ተኸፊቱ። ኣብ ዞባ ደቡብ ብያታዊ ትልሂትን ሙዚቃን ዝሰልጠኑ ስነ ጥበበኛታት ተመሪቖም። ማእከላይ ባይቶ ሃገራዊ ማሕበር ጽሙማን ኤርትራ ገምጋም ትግባረ መደባት 2024 ኣካይዱ። ሚኒስተር ጉዳያት ወጻኢ ቻይና ኣብ ኣርባዕተ ሃገራት ኣፍሪቃ ዑደት ክፍጽም ምዃኑ ተገሊጹ። ቱርኪ ኣብ 2024 ልዕሊ 260 ቢልዮን ዶላር ዝግመት ሰደድ ፍርያት ሕርሻን መሳንዕን ከም ዝገበረት ሓቢራ። ድምር ጸጋታት 500 ሃብታማት ዓለም ልዕሊ 10 ትሪልዮን ዶላር ከም ዝበጽሐ ተቓሊሑ። ንሰዓት ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።